ኣርእስተ ዜና። ትካላት ዴሞክራሲ ንህንፀት ጠንካራ ሃገረ መንግስቲ ዘለዎም እጃም ብዝበለፀ ንምጉላህ ቤት ምኽሪ ወከልቲ ህዝቢ ዝገብሮ ደገፍ ኣጠናኺሩ ከም ዝቕፅለሉ ኣፍሊጡ። ናይ ሎም ዘበን መርሃ ግብሪ ሓምለዋይ ኣሰር ኣብ ክልላት ብዕሊ ተጀሚሩ። ንሎሚ ዕለተ ቀዳም 28 ሰነ 2017 ዓመተ ምህረት ቀትሪ ሰዓት 9 ናባኹም ዝተዳለወ ማእዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ ክቡራት ተመልከትቲ? ምስ ዜናታት ጌታቸው ኣሎም ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ድማ ትምኒትና እዩ። ፈለማ ሓጸርቲ ዜናታት። ኢትዮጵያ ዶብ ተሳጋሪ ገበናት ንምክልኻል ዝግበሩ ምትሕብባር ንምጥንኻር ቆራጽ እያ ክብሉ ፕሬዚደንት ታዬ ኣጽቀስላሴ ገሊጾም። ፕሬዚደንት ታዬ ምስ ፕሬዚደንት ዓለም ለኸ ትካል ፖሊስ ኢንተርፖል ኣሕመድ ናስር ኣል ራይዝ ዘትዮም። ፕሬዚደንት ታዬ ኣብቲ እዋን ከም ዝበልዎ፣ ኢትዮጵያ ዶብ ተሳጋሪ ገበናት ንምክልኻል ዝግበሩ ምትሕብባር ንምጥንኻር ቆራጽ እያ ኢሎም። ኢንተርፖል ትካላት ፖሊስ ሃገራት ኣብ ምትእስሳር እናበርከቶ ዘሎ ግደ ምንኣዶም ኣብ ቤት ጽሕፈት ፕሬዚደንት ተረኽበ ሓበሬታ ኣመላኺቱ። ነፃን ዘይሻራውን ትካላት ዴሞክራሲን ህንፀት ጠንካራ ሃገረ መንግስቲ ዘለዎም እጃም ብዝበለፀ ንምጉላህ ቤት ምኽሪ ወከልቲ ህዝቢ ዝገብሮ ደገፍ ኣጠናኺሩ ከም ዝቕፅለሉ ኣፈ ጉባኤ እቲ ቤት ምኽሪ ኣይተ ታገሰ ጫፎ ገሊፆም። ሓበራዊ መድረኽ ኣፈፃፅማ ስራሕቲ ትካላዊ ሪፎርም ነቲ ቤት ምኽሪ ተፀዋዕቲ ዝኾኑ ትካላት ዴሞክራሲ ይካየድ ኣሎ። ኣፈ ጉባኤ ቤት ምኽሪ ወከልቲ ህዝቢ ታገሰ ጫፎ ኣብቲ መድረኽ ኣብ ዘመሓላለፍዎ መልእኽቲ፣ ሰብኣውን ዴሞክራሲያውን መሰላት ዜጋታት ንከኽብሩ ትካላት ዴሞክራሲ ርኡይ እጃም ኣለዎ ኢሎም። ሰብኣውን ዴሞክራሲያውን መሰላት ዜጋታት ብኣግባቡ ንከኽብሩ ብመሰረት ሕገ መንግስቲ ነፃን ዘይሻራውን ትካላት ዴሞክራሲ ተጣይሾም እናሰርሑ ከም ዝኾኑ እውን ሓቢሮም። እቶም ትካላት ሓላፍነቶም ብብቕዓት ንክዋፅኡ እውን ኣብ ሕግን ኣወዳድባን ዘለዉ ፀገማት ንክፍትሑ ስራሕቲ ሪፎርም ከም ዝተሳለጡ ተዛሪቦም። ትካላት ዴሞክራሲ ንህንፀት ጠንካራ ሃገረ መንግስቲ ዘለዎም ቁልፊ እጃም ብዝበለፀ ንምዕባይ እቲ ቤት ምኽሪ ኣብ ኣፈፃፅማ ዘጋጥሙ ፀገማት ንምፍታሕ ብቆራፅነት ከም ዝሰርሕ ኣረጋጊፆም። እቲ ቤት ምኽሪ ኣፈፃፅማ እቶም ትካላት በብእዋኑ እናገምገመ ክፍተታት ሕግን ኣሰራርሓን ንምምላእ ኣድላይ ደገፍ ከም ዝገብር እውን ተዛሪቦም። መራኸብቲ ሓፋሽ እውን ሰላም፣ ሓድነትን ልምዓትን ሃገር ዘጠናኽሩ ዛዕባታት ንምስራፅ ዝተውሃቦም ሓላፍነት ብብቕዓት ምውፃእ ዘኽእሎም ሪፎርም ከም ዝገበሩ ኣረዲኦም። ኣብቲ መድረኽ ኣፈፃፅማ ትልሚ ትካላዊ ሪፎርም ቦርድ ብሄራዊ መረፃ ኢትዮጵያ፣ ኮሚሽን ሰብኣዊ መሰላት ኢትዮጵያ፣ ትካል ሓባሲ ንብኣት ህዝቢ ኢትዮጵያ ከምኡ እውን ናይ ኢትዮጵያ ዜና ኣገልግሎት፣ በዓል መዚ መራኸብቲ ሓፋሽ ኢትዮጵያ፣ ብሮድካስቲንግ ኮርፖሬሽን ኢትዮጵያ፣ ትካል ፕረስ ኢትዮጵያን ቀሪቡ ክዝተየሉ እዩ። ኮሚሽን ሃገራዊ ዘተ ኢትዮጵያ ኣጀንዳ ካብ ዝእከበሎም መገድታት ውሽጢ እቲ ሓደ መጽናዕቲ ምሁራን እዩ ክብሉ ዋና ኮሚሽነር እቲ ኮሚሽን ፕሮፌሰር መስፍን ኣርኣያ ሓቢሮም። ማሕበር ሰብ ሞያታት ታሪኽን ኢንስቲትዩት መጽናዕቲ ሰላምን ድሕንነትን ናይ ፖሊሲ ምኽረ ሓሳቦም ንኮሚሽን ሃገራዊ ዘተ ኢትዮጵያ ኣረኪቦም። ኣብቲ ስነ ስርዓት ዝተረኸቡ ዋና ኮሚሽነር ኮሚሽን ሃገራዊ ዘተ ኢትዮጵያ ፕሮፌሰር መስፍን ኣርኣያ ከም ዝበልዎም፣ እቲ ኮሚሽን ኣጀንዳ ካብ ዝእከበሎም መገድታት እቲ ሓደ መጽናዕቲ ምሁራን እዩ። ተወዲቦም ዝቐረቡ ናይ ምሁራን ምኽረ ሓሳባት ንከይዲ ዘተ ንጥቀመሉ ኢና ኢሎም። ወሃቢ ቃል እቲ ኮሚሽን ጥበቡ ታደሰ ከም ዝበልዎም፣ መጽናዕቲ ምሁራን ምኽረ ሓሳብ ኣተሓባባርነት ብኢንስቲትዩት ዝምራሕ ፒስ ኤንድ ላይፍ እንትኾን፣ ካብ 29 ዩኒቨርሲታት 45 ምሁራት ተሳቲፎም። ኣብ ሸሞንተ ዓበይቲ ቁልፊ ጉዳያት ዝተወደበ መጽናዕታዊ ምኽረ ሓሳብ ፍልፍል ኣፈላላያትን መፍትሒታትን ዝምልከት ዝርዝር ሓሳባት ዘጠቓለለ እዩ። ኣብ ቤት ምኽሪ ወከልቲ ህዝቢ ሚኒስትር ዋና ተጸዋዒ መንግስቲ ዶክተር ተስፋዬ በልጅጌ ዝተጻሓፈ መጽሓፍ ኢትዮጵያዊ ዲሞክራሲ ፍለጋ ኣብ ዩኒቨርሲቲ ኣዲስ ኣበባ ኣዳራሽ ራስ መኮንን ተመሪቑ። ኣብቲ ምረቓ ኣፈ ጉባኤ ባይቶ ወከልቲ ህዝቢ ታገሰ ጫፎ፣ ምክትል ቀዳማይ ሚኒስትር ተመስገን ጥሩነህ፣ ብማዕርግ ምክትል ቀዳማይ ሚኒስትር ሓላፊ ማእኸል ምትሕብባር ህንፀት ስርዓት ዴሞክራሲን ምክትል ፕሬዚደንት ፓርቲ ብልፅግናን ኣይተ ኣደም ፋራሕ፣ ላዕለዎት ሓለፍቲ ስራሕ ፌዴራልን ክልላትን ከምኡውን ፃውዒት ዝተገብረሎም ኣጋይሽ ተረኺቦም። ደራሲ ኢትዮጵያዊ ዲሞክራሲ ፍለጋ ዶክተር ተስፋዬ በልጅጌ፣ ኢትዮጵያውያን ኣብ ዓለም ዝነኣድ ባህሊ፣ ወግዒ፣ ጸጋን ጥበብን ዘለና ማሕበረሰብ ኢና ኢሎም። እዚ ዝነኣድ ፍልስፍና ኢትዮጵያውያን ዓለም ለኻዊ ዘይምዃኑ ውሽጣዊ ሕቶ ፈጢሩሎም ከም ዝጸንሐ እውን ሓቢሮም። ከም ሃገር ዝሓለፍናዮም መገድታት፣ ዘይወሰድናዮም ትምህርትታትን ትማሊ ዘባኸናዮምን ዘምለጡን ዕድላት ኣብቲ መጽሓፍ ከም ዝተዳህሰሱ ኣረዲኦም። እንታይነትን ምኽንያትን ዝተፈጠሩ ንሕንሓት ዝመኸኑ ወለዶታትን ብዘይምርዳእትን ብዘይምዝታይን ዝጸልመቱ ተስፋታት ኣብቲ መጽሓፍ ከም ዝተብራህርሁ ተዛሪቦም። ኣብ ኢትዮጵያ ብበዝሒ ዝማዕበለ ፍልጠትን ጸጋን እናሃለወ ከም ዘየለ ብምቑጻር፣ ንኢትዮጵያዊ ሕቶታትን መልስታትን ብኢድ ዜጋታት ንጠቐም ዝብል ሃገራዊ ፍልስፍናን ኣተሓሳስባን ከም ዝተወለዱ እውን ጸሪሖም። ቀዳማይ ሚኒስትር ኣብይ ኣሕመድ ናይዚ ፍልስፍናን ኣተሓሳስባን ቅድሚ ኩሉ መራሒ ብምዃን እቲ መጽሓፍ ክውለድ ክኢሉ ኢሎም። ቀንዲ ዕላማ እቲ መጽሓፍ እውን ካብ ትማሊ ብምምሃር ሎምን ጽባሕን ዝሐሸ ብምግባር ቀጻሊ ወለዶ ዝሐሸት ዲሞክራሲያዊት ኢትዮጵያ ምርካብ ከም ዝኾነ ኣረዲኦም። ኣታዊ መጽሓፍ ኢትዮጵያዊ ዲሞክራሲ ፍለጋ ንህንጸት ቤት ትምህርትን መሰረተ ልምዓትን ኣብ ዞባ ጎፋ ብዝበጽሐ ሓደጋ ምንሽርታት መሬት ንዝተጎድኡ ወገናት ንክውዕል ኣበርኪቶም። ኣመራርሓን ኣባላትን ሓይሊ ሓለዋ ሪፐብሊካን ምስ ቤት ጽሕፈት ቀዳማይ ሚኒስትር ብምዃን ኣብ ጎቦ የካ ሓምለዋይ ኣሰር ኣንቢሮም። ብምትካል ምድሓን ብዝብል ዝተሰየመ ናይ ሎም ዘበን መርሃ ግብሪ ሓምለዋይ ኣሰር ብምስታፎም ዝተሰምዖም ታሕጓስ ገሊጾም። ኣባላት ምክልኻል ሰራዊት ሃገር ካብ ምሕላው ብተወሳኺ ኣብ ስራሕቲ ሓለዋ ከባቢ ንቑሕ ተሳትፎ ይገብሩ ከም ዘለዉ ዝፍለጥ እዩ። ኣብ ክልል ቤንሻንጉል ጉሙዝ ናይ ሎም ዘበን መርሃ ግብሪ ሓምለዋይ ኣሰር ኣብ ዞባ ኣሶሳ ወረዳ ኡራ ተጀሚሩ። ነቲ መርሃ ግብሪ ርእሰ ምምሕዳር እቲ ክልል ኣይተ ኣሻድሊ ሓሰን ኣጀሚሮምዎ። እቶም ርእሰ ምምሕዳር ኣብቲ እዋን መርሃ ግብሪ ሓምለዋይ ኣሰር ደቂ ሰባት ምስ ተፈጥሮ ዝያዳ ንክራኸቡ ልዑል ኣስተዋፅኦ እናበርከተ ይርከብ ኢሎም። እቲ ክልል ዓብዪ ግድብ ሕዳሰ ዝርከበሉ ምስቲ ምዃኑ ናብቲ ግድብ ፅሩይ ማይ ንክኣቱ መርሃ ግብሪ ሓምለዋይ ኣሰር ብምጥንኻር ኩሎም ክፋላት ማሕበረሰብ ንክሳተፉ ፃውዒት ኣቕሪቦም። ሓላፊ ቢሮ ሕርሻ ክልል ቤንሻንጉል ጉሙዝ ኣይተ ባክር ከሊፋ ብወገኖም፣ ኣብ ዝሓለፉ ዓመታት ኣብቲ ክልል ልዕሊ 500 ሚልዮን ዝተፈላለዩ ረብሓታት ዘለዎም ፈልስታት ተተኺሎም እዮም ኢሎም። ብምትካል ምንስዕራር ብዝብል ቴማ 75 ዝተፈላለዩ ረብሓታት ዘለዎም ፈልስታት ኣብቲ ክልል ክትከሉ እዮም ተባሂሉ። ኣብቲ መርሃ ግብሪ ላዕለዎት ኣመራርሓ እቲ ክልል፣ ኣባላት ሰራዊት ምክልኻል፣ ኣካላት ጸጥታ እቲ ክልልን ዝተፈላለዩ ክፋላት ማሕበረሰብን ተረኺቦም። ብተመሳሳሊ ዜና፣ ኣብ ክልል ህዝብታት ደቡብ ምዕራብ ኢትዮጵያ ሎም ዘበን 399 ሚልዮን ዓውደ ብዙሕ ረብሓ ዘለዎም ፈልስታት ናይ ምትካል ስራሕ እናተሰርሐ ይርከብ። ቅድሚ ሕዚ ዝተወገኑ ስራሕቲ ሓምለዋይ ኣሰር ኣብቲ ክልል ፍርያምነት ንክምዕብልን ሃብትታት ተፈጥሮ ንክሕለዉ ምቹዋት ኩነታት ፈጢሩ እዩ። ክልላዊ ምንባር መርሃ ግብሪ ሓምለዋይ ኣሰር ርእሰ ምምሕዳር እቲ ክልል ዶክተር ነጋሽ ዋጌሾ ኣብ ዝተረኸብሉ ኣብ ዞባ ቤንቺ ሼኮ እናተኻየደ ይርከብ። ነዚ መርሃ ግብሪ ሓምለዋይ ኣሰር እኹል ምድላዋት ምህላው ሓላፊ ቢሮ ኮሙኒኬሽን እቲ ክልል ኣይተ የሽዋስ ኣለሙ ኣብሪሆም። ኣብዚ በጀት ዓመት ንምትካል ካብ መንጎ ዝተተለመ 399 ሚልዮን እቲ ልዕሊ 202.3 ሚልዮን ፈልስታት ናይ ምትካል ስራሕ ምውጋኑ ተገሊጹ። ፈልስታት ናይ ምሕብሓብን ከባቢ ናይ ምጽራይን ስራሕ ባህሊ ምግባር ይግባእ ክብሉ ኣይተ ኦርዲን በድሪ ገሊጾም። ባህሊ ጽሬት ብምጉልባት ጽሬት ከባቢ ምሕላው ከም ዝግባእ ርእሰ ምምሕዳር ክልል ሃረሪ ኣይተ ኦርዲን በድሪ ገሊጾም። ኣብ ከተማ ሃረር ኣብ መርሃ ግብሪ ሓምለዋይ ኣሰር ዝተተኸሉ ፈልስታት ሕብሓብን ወፍሪ ጽሬት ከተማን ተሳሊጡ። ርእሰ ምምሕዳር ክልል ሃረሪ ኣይተ ኦርዲን በድሪ ኣብቲ እዋን ኣብ ዝሓለፉ ዓመታት ኣብቲ ክልል ብርክት ዝበሉ ፈልስታት ምትካል ተኻኢሉ ኢሎም። እቲ ወፍሪ እውን በብዓመቱ ዝትከሉ ፈልስታት ናይ ምሕብሓብን ከባቢ ናይ ምጽራይን ስራሕ ባህሊ ንምግባር ዝዓለመ ምዃኑ ኣልዒሎም። ዝተተኸሉ ፈልስታት ምሕብሓብን ጽሬት ከባቢ ምሕላውን ብወፍሪ ጥራይ ተወዲኑ ዝውዳእ ዘይኮነስ በብእዋኑ ምስራሕ ዝግባእ ምዃኑ ጠቒሶም። ናይ ሎም ዘበን መርሃ ግብሪ ሓምለዋይ ኣሰር ኣብ ቀረባ ከም ዝጅመር እቶም ርእሰ ምምሕዳር ኣፍሊጦም። ኣብቲ መርሃ ግብሪ ርእሰ ምምሕዳር ኦርዲን በድሪ፣ ምክትል ርእሰ ምምሕዳር ወይዘሮ ሮዛ ዑመር፣ ምክትል ኣፈ ጉባኤ እቲ ክልል ወይዘሮ ኣሚና ዓብዱልከሪም ሓዊሱ ላዕለዎት ሓለፍቲ ስራሕ እቲ ክልልን ክፋላት ሕብረተሰብን ተሳቲፎም። ካቢኔ ምምሕዳር ከተማ ኣዲስ ኣበባ ራብዓይ ዓመት 13 ስሩዕ ኣኼብኡ ኣርባዕተ ወሰንቲ ጉዳያት ከተማ ኣጀንዳታት ተማይጡ ውሳነታት ኣመሓላሊፉ። ቅልጡፍ ለውጢ እታ ከተማ ኣብ ግምት ብምእታው ወፃኢታት ንምንካይ፣ ኣወሃህባ ግልጋሎት ንምምሕያሽን ውፅኢታውነት ንምዕባይን ዝሕግዝ ዝቐረበ ፈፀምቲ ኣካላት ስልጠናን ምምሕያሽ ተግባራትን ኣዋጅ ተመያይጡ ንቤት ምኽሪ ክቐርብ ውሳነ ኣሕሊፉ። በዚ መሰረት ዓውዲ ቱሪዝም ባዕሉ ክኢሉ በቲ ኮሚሽን ንክጣየሽ፣ ቢሮ ስራሕቲ ህንፀትን ዲዛይንን ቤት ፅሕፈት ዓበይቲ ፕሮጀክታት ክወሃሃድ፣ ቤት ፅሕፈት ማሕበራዊ ትረስት ፈንድ ምስ ኮሚሽን ተሳትፎ ማሕበረሰብ ሰናይ ስነ ምግባር ክወሃሃድ ወሲኑ። ከምኡ እውን ፅባቐ ከተማን ሓምለዋይ ቢሮ ልምዓትን ህዝባዊ ሽቓቕ ናይ ምልማዕ ተግባር ንበዓል መዚ ማይን ፈሳሲን ምስግጋር ዝሓወሰ ምምሕያሻት ተገይሩ ንቤት ምኽሪ ክቐርብ ወሲኑ። ንምምሕዳር ምችው ግልጋሎት ተበፃሕነትን ወፃኢ ንምንካይን ክሕግዝ ብቢሮ ልምዓትን ፕላንን ተሃኒፁ ተፀኒዑ ዝቐረበ ኣብ ሰለስተ ወረዳታት ምምሕዳራዊ ምምሕያሻት መፅናዕቲ ዘትዩ ግልጋሎት ተበፃሕነት ንቐፃሊ ኣብታ ከተማ ዝመፅእ ልምዓት ኣብ ግምት ዘእተወ ብምዃኑ እቲ ዝቐረበ ምምሕያሽ ሓሳብ ተቐቢሉ ብሙሉእ ድምፂ ኣፅዲቑ። ብወገን ጥዕና ተፀኒዑ ዝቐረበ ኣባላት መድሕን ሕብረተሰብ ብዛዕባ መጠን ክፍሊት ብምዝታይ ውሳነ ምሕላፉ ኮሚሽን ቢሮ እታ ከተማ ምምሕዳር ገሊፁ። ኣብ መወዳእታ ሃገራዊ ረብሓ ዘለዎም ፕሮጀክታት ልምዓት መሬት ክወሃብ ዝቐረበ ሕቶ እቲ ካቢኔ ዘትዩ ኣፅዲቑ። ኣብ ምክትታል ማእዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ፅንሑ። ብዝርዝር ናብ ዝሓረናዮ ዜና ክንሰግር ኢና። ኢትዮጵያ ንፈለማ እዋን ምህርቲ ጋዝ ንዕዳጋ ክተውዕል እያ ክብሉ ቀዳማይ ሚኒስትር ኣብይ ኣሕመድ ገሊፆም። ኢትዮጵያ ንምህርቲ ወርቂ ወሲኹ ብዝተፈላለዩ ምህርትታት ውፅኢታት ኣመዝጊባ ክብሉ እቶም ቀዳማይ ሚኒስትር ሓቢሮም። ኣባዲ ወይናይ ንዘዋደዶ ፀብፃብ ናዝሬት በሪሁ። ቀዳማይ ሚኒስትር ኣብይ ኣሕመድ ንቤት ምኽሪ ተወከልቲ ህዝቢ ኣብ ዝሃብዎ መብርሂ፣ ልዑል ዕቤት ካብ ዝተመዝገበሎም ዘፈራት መንጎ ዘፈር ቁጠባ ተፀራሒ ምዃኑ ተዛሪቦም። ብዘፈር መዓድን እውን ዓወታት ምምዝጋቦም ኣብሪሆም እዮም። ኢትዮጵያ ንፈለማ እዋን ኣብ ቀረባ ምህርቲ ጋዝ ንዕዳጋ ክተውዕል እያ ክብሉ እቶም ቀዳማይ ሚኒስትር ኣረጋጊፆም። ኢትዮጵያ ውስጥ በጋዝና አካባቢ ላይ ያሉ የፕራይቬት ሴክተር እስከ ቅርብ ጊዜ ድረስ የነበራቸው አፕሮች መጥቶ ላይሰንስ መውሰድና በዚያ ላይሰንስ ብር መፈለግ ነው። ኣብ ውሽጢ ኢትዮጵያ ኣብ ጋዝን ከባቢኡን ዘለዉ ውልቀ ሴክተር ክሳብ ቀረባ እዋን ዝነበሮም መፂኻ ፍቓድ ምውሳድን ገንዘብ ምድላይን እዩ። እዚ መገዲ ኣይዋፅእን ኢልና ብደረጃ መንግስቲ ኣብ ዝነበረ ዘተ ዝነበሩ ኩባንያታት ሰሪዝና ብምውፃእ ሓደሽቲ ዓቕሚ ዘለዎም ኩባንያታት ናብቲ ሴክተር ንክኣትዉ ብምግባሩ ምናልባት ዝተኸበረ ቤት ምኽሪ ንዕረፍቲ ወፂኡ እንትምለስ ኢትዮጵያ ንፈለማ እዋን ምህርቲ ጋዝ ንዕዳጋ ክተውዕል እያ። ለምን አልተነገረም እስካሁን ሳንሰማ ቆየን ለሚለው፣ እኛ መንግስት ነን፣ ሰርቶ አዳሪ ነን እንጂ አውርቶ አዳሪ አይደለንም። ንምንታይ ዘይተነገረና ክሳብ ሕዚ ከይሰማዕና ጸኒሕና ንዝብል፣ ንሕና መንግስቲ ኢና፣ ሰሪሕና ንሓድር ኢና እምበር ተዛሪብና ንሓድር ኣይኮናን። ኣብ ዘድሊ ቦታ ንህዝቢ ምግላጽ የድሊ። ብዙሓት ባንዳታት ኣብ ዘለውዎ ድማ ሓቢእኻ ምዝዛም የድሊ። ዝሰራሕናዮ ተኽሊ ጋዝ ተዛዚሙ እዩ። ኣብ ቀረባ ኣብ ክልል ሶማሌ ስርናይን ግድብን ከመርቕ ዝረኣኹምኒ ቅድሚት ሂበ ዝኸድኩሉ ንጋዝ ስራሕ እዩ። ንምንታይ ከይዱ ከይትብሉ እዩ ስርናይ ዝርኢ ዝነበርኩ። ጋዝ የመጀመሪያው ፌዝ ጋዝ ፈላማይ ፌዝ ተዛዚሙ ኣብ ቀረባ ክምረቕ እዩ፣ ካልኣይ ፌዝ ድማ ክጅምር እዩ። ካብ ምህርትታት መዓድን ልዑል ኣታዊ ሸርፊ ወጻኢ ምርካቡ ዘብርሁ እቶም ቀዳማይ ሚኒስትር፣ ካብ ምህርቲ ወርቂ ጥራሕ ልዕሊ 3.5 ቢልዮን ዶላር ኣታዊ ተረኺቡ ኢሎም። ወርቅ ባለፈው አመት 4 ቶን ነው ኤክስፖርት ያደረግነው። በዚህ አመት 37 ቶን ነው ኤክስፖርት ያደረግነው። ወርቂ ኣብ ዝሓለፈ ዓመት 4 ቶን ኢና ኤክስፖርት ጌርና ነይርና። ኣብዚ ዓመት ድማ 37 ቶን ኢና ኤክስፖርት ጌርና። ኣርባዕተ ክንደይ ግዜ ተራቢሑ እዩ 37 ዝኸውን? ነዚ ዝኣክል ዓቕሚ ደቂስናሉ ከሪምና እዩ እናለመና ነይርና ማለት እዩ። 300 ሚልዮን ዶላር ዓሚ ኤክስፖርት ጌርና፣ ሎም ዘበን ድማ 3.5 ቢልዮን ዶላር ኤክስፖርት ጌርና ኣለና። እዚ ጠመተ ዘምፅኦ ውፅኢት እዩ። ብምህርቲ ብረት ኢትዮጵያ ሰፋሕቲ ስራሕቲ ሰሪሓ እያ ዝበሉ ቀዳማይ ሚኒስትር ኣብይ ኣሕመድ፣ ድሌት ኢትዮጵያ ምምላስ ብዘኽእል ብርኪ ፋብሪካታት ስርሐን ምጅማረን ገሊጾም። የብረት ውጤቶች 18 ፐርሰንት አድገዋል። ብረት ከአይረን ኦር ውፅኢታት ብረት 18 ሚእታዊ ዓብዮም እዮም። ብረት ካብ ኣይረን ኦር ወይ ኣፈሮ እተፍርየሉ ዓቕሚ ኢትዮጵያ እንተዘይሃነፀት እኳ፣ ብኩሎም ዓይነታት ብረት ስክራፕ እንተተረኺቡ ጨፍሊቕካ ንምስራሕ ዘኽእል ዓቕሚ ሃኒፃ እያ። ሕዚ ዝተርፈና ቀንዲ ጉዳይ ኣይረን ኦር ኣምኪኽካ ናብ ብረት ናይ ምቕያር ስራሕ ጥራሕ እዩ። ኢትዮጵያ ብዘፈር መዓድን ዘለዋ ተረባሕነት ንምዕባይ ምስ ዝተፈላለዩ ዓቕሚ ዘለዎም ኩባንያታት ብምትሕብባር እናሰርሐት ምዃና እውን ተሓቢሩ እዩ። ኣብ መወዳእታ ዜና ወጻኢ። ኣብ ኣሜሪካ ግዝኣት ቴክሳስ ብሓደጋ ውሕጅ 24 ሰባት ህይወቶም ስኢኖም። ኣብ ኣሜሪካ ግዝኣት ቴክሳስ ትማሊ ብሓደጋ ውሕጅ 24 ሰባት ህይወቶም ከም ዝሰኣኑ ተገሊጹ። ፕሬዚደንት ዶናልድ ትራምፕ እቲ ሓደጋ መሰንበዲ እዩ ኢሎም። ንስራሕቲ ምድሓን ህይወት ኣድላይ ደገፍ ከም ዝግበር እውን እቶም ፕሬዚደንት ገሊጾም። እቲ ሓደጋ ውሕጅ ኣብ ዘጋጠመሉ ከባቢ ጓዳሉፕ ዝተባህለ ወሓዚ ሩባ ኣብ ዝርከብ መዓስከር ደቂ ኣንስትዮ ዝነበሩ ሰገናት ምጥፍኦም ሰብ መዚ እታ ግዝኣት ተዛሪቦም ክብል ጸብጻብ ቢቢሲ ኣመላኺቱ ኣሎ። ክቡራት ተኸታተልቲ፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ነጥብታትና ክነዘኻኽረኩም። ትካላት ዴሞክራሲ ንህንፀት ጠንካራ ሃገረ መንግስቲ ዘለዎም እጃም ብዝበለፀ ንምጉላህ ቤት ምኽሪ ወከልቲ ህዝቢ ዝገብሮ ደገፍ ኣጠናኺሩ ከም ዝቕፅለሉ ኣፍሊጡ። ናይ ሎም ዘበን መርሃ ግብሪ ሓምለዋይ ኣሰር ኣብ ክልላት ብዕሊ ተጀሚሩ። ካብ ወጻኢ፣ ኣብ ግዝኣት ቴክሳስ ኣሜሪካ ብሓደጋ ውሕጅ 24 ሰባት ህይወቶም ከም ዝሰኣኑ ተሓቢሩ። ንሎሚ ዕለተ ቀዳም 28 ሰነ 2017 ዓመተ ምህረት ቀትሪ ሰዓት 9 ናባኹም ዝተዳለወ ማዕዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም ይመስል ነይሩ። ስለምክትታልኩም ነመስግን። ጌታቸው ኣሎም ምስ መላእ ሰብ ሞያ ስቱድዮ ሓቢረኩም ነይረ። ኣብ በብዘለኹሞ ምስ ዝተረፉ ምድላዋትና ሰናይ ግዜ ክኾነልኩም ትምኒትና እዩ።